ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ መደብ ቡያ። እዚ መደብ እዚ ኣብ ኩሉ ዞባታት ብምኻድ ዝግበር ውድድር ታሪኻዊ ፍልጠት እዩ። ኣብ ነፍሲ ወከፍ ዞባ ሰለስተ መድረኻት ናይ ውድድር ይካየዱ። እቲ ክልተ መድረኽ ናይ ምጻረይ ክኸውን ከሎ፣ እቲ ሳልሳይ ከኣ ንዞባ ወኪሎም ናይ ፍጻሜ ውድድር ይካየድ። ካብዚ ውድድር እዚ ሰለስተ ዕዉታት ክርከቡ እዮም። እምበኣር ናይ ሎሚ መደብና እቲ ቀዳማይ ፈላሚ ዝኾነ መደብ ኣብ ዞባ ዓንሰባ ዝተኻየደ ውድድር እዩ ክኸውን። ካብዚ ውድድር እዚ መን እዮም ክሓልፉ? ሓቢርና ንከታተል። ታሪኻዊ ፍልጠት ቡያ ብቐንዱ ታሪኻዊ ንቕሓት ንምዕባይ ዝዓለመ መደብ ኮይኑ፣ ነቲ ዛጊት ብምልኣት ነጋሪ ዘይረኸበ መስተንክር ታሪኽ ሃገርና ኣብ ምዝንታው ገለ እጃም ንምብርካት ዝዓለመ መደብ እዩ። ውድድር ሓፈሻዊ ፍልጠት ኣብ መንጎ መንእሰያት ተባሃጊ ዓውዲ ብምዃኑ፣ ታሪኻዊ ፍልጠት ቡያ እውን ንመንእሰያት ማእከል ዝገበረ መደብ እዩ። እዚ ውድድር እዚ ኣብ ታሪኽ ኤርትራ ካብ ጥንቲ ክሳዕ ዘለናዮ እዋን ይሽፍን። እዚ መደብ ብሃመተአ ዝዳሎ መደብ ቡያ ውድድር ታሪኻዊ ፍልጠት እዩ። መደብ ቡያ ኩሉ ኤርትራዊ ኣፍልጦ ኣብ ታሪኽ ዝፍትሸሉ፣ ተሓቲቱ መልሲ ዝምልሰሉ፣ ሓቲቱ እውን ንዕኡ መልሲ ዝረኽበሉ መደብ እዩ። ስለዚ እዚ ኣብዚ ዝሕተት ሕቶታት ናይ ኩሉ ኤርትራዊ ሕቶ እዩ። ክቡራት ተዓዘብትና እውን ኣብ ዘለኹሞ ኮይንኩም ነዚ ንሕና ንሓቶ ሕቶታት ብመልክዕ ስድራ ቤት ክትወዳደርሉ ብጣዕሚ ኢና ንትስፎ። ሕራይ ተወዳደርቲ ጉጅለ ሓደ ናብ መድረኽ ክዕድሞም እየ። እዞም ተወዳደርቲ እዚኦም ከካብ ንኡስ ዞባኦም ፈንጢሶም ዝመጹ ተወዳደርቲ እዮም። ስለዚ ቁጽሪ ሓደ ዓብደርሒም መሓመድ ዓሊ ካብ ዒላ በርዕድ ሚኒስትሪ ትምህርቲ፣ መሓመድ ዑመር ኣድሓና ካብ ሓጋዝ፣ እዚ እውን ካብ ሚኒስትሪ ትምህርቲ። ሞራል ሞራል ሃብዎም፣ ምኽንያቱ ካብ ብዙሓት ተወዳደርቲ እዮም ኣብዚ መድረኽ እዚ በጺሖም ዘለዉ። ሳልሰይቲ ተወዳዳሪት ቤቲኤል ሰሎሙን ካብ ከረን ጨንፈር ሚኒስትሪ ዜና። ቤቲኤል። ሕራይ ተወዳደርትና እንኳዕ ደሓን መጻኹም። ብቐዳማይ ተወዳዳራይ ዓብደርሒም መሓመድ ዓሊ ክጅምር። ዓብደርሒም መሓመድ ዓሊ፣ እንኳዕ ደሓን መጻኻ። እዚ ውድድር ከመይ ተዳሊኻ ኣለኻ? ደሓን እየ፣ ዝዓቕመይ ተዳልየ ኣለኹ። ከመይ እሞ ትወጻ ዲኻ? ኣብ ባይታ ትረአ። ሕራይ። ካብ ጉጅለ ሓደ ዓብደርሒም መሓመድ ዓሊ ቀዳማይ ተሓታቲ። ሕራይ ደያኑ ንዳሎ። ቁጽሪ ሓደ ሕቶ። ጥንታዊት ወደብ ኣዱሊስ ኣበየናይ ዞባን ንኡስ ዞባን ትርከብ? ዞባ ሰሜናዊ ቀይሕ ባሕሪ ንኡስ ዞባ ፈሮ። ሙሉእ መልሲ። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ሙሉእ መልሲ። ሙሉእ መልሲ። ሕራይ ካልኣይ ተሓታቲ መሓመድ ዑመር ኣድሓና ካብ ሓጋዝ። እንኳዕ ደሓን መጻኻ እስኻ እውን። ተዳሊኻ ዶ? ሕራይ። እዞም ዝስዕቡ ጥረ ነገራት ጥንታዊት ወደብ ኣዱሊስ ንሰደድ ትሰዶም ከም ዝነበረት ይፍለጥ። ካብዚኣቶም ሓደ ግን ትሰዶ ዘይነበረት ይኸውን። ሀ እንስሳታት፣ ለ ወርቅን ዓረን፣ ሐ ዕጣን፣ መ ኣልማዝ። ኣልማዝ። ሙሉእ መልሲ። ኣጣቕዕሉ፣ ኣጣቕዕሉ። ናይ ዞባ ዓንሰባ ሓያላት ተወዳደርቲ እዮም ዝመስሉ። ሳልሳይ ተሓታቲት ቤቲኤል ሰሎሙን ካብ ከረን። ብመንበረ ንግስነት ኣዱሊስ፣ The Throne of Adulis ዝፍለጥ ሓወልቲ ኣበይ ከም ዘሎ ይንገር? ብመንበረ ንግስነት ኣዱሊስ፣ The Throne of Adulis ዝፍለጥ ሓወልቲ ኣበይ ከም ዘሎ ይንገር? ኣኽሱም። ኣይኮነትን፣ ኣይኮነትን። ኣብ ኣዱሊስ እዩ ዝርከብ። ኣብ ኣዱሊስ። ሕራይ፣ ናብ ካልኣይ ዙርያ ሕቶታትና ክንቅጽል ኢና። ዓብደርሒም መሓመድ ዓሊ፣ ናብ ካልኣይ ሕቶ ይሰግር ኣለኹ። ሕራይ፣ ብ1869 ሓደ ንመግዛእቲ ኢጣልያ ኣብ ኤርትራ መሰረት ዝኸውን ፍጻሜ ኣብ ዓሰብ ተፈጺሙ ነይሩ። ምስ ምእታው ጣልያን ብምዝማድ፣ እዛ ዓመት እዚኣ ብምንታይ ትዝከር ክትገልጸልና? ሓደ እቶም ክልተ፣ እቲ ናይ ሩፓቲኖ ካምባኒ ኢሉ ዝመጸ እዚ ቀሺ ሳቤቶ፣ ናይ ዓሰብ ቦታ ናይ እንታይ ሽሙ ዝኸውን፣ ካምባኒ ዝኸውን ገዚኡ፣ እዚኣ ድማ እንታይ ሽሙ እዛ ናታ ንምስፍሕፋሕ ናይ ጥልያን ኢሉ ዝመጸ ወይ ድማ ዝኾነ ባይታ ዘጣጥሐ እዩ ማለት እዩ። ሙሉእ መልሲ። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ሕራይ፣ ናብ ካልኣይ ተሓታቲ ክቕጽል እየ። መሓመድ ዑመር ኣድሓና ካብ ሓጋዝ። ኤርትራ ግዝኣት ኢጣልያ ምዃና ናይ ኢጣልያ ንጉስ ኢምቤርቶ ቀዳማይ ብዘውጽኦ ኣዋጅ እያ ዓለም ፈሊጣ። እዚ ኣዋጅ እዚ መዓስ ነይሩ? ዕለት፣ ወርሒ፣ ዓመተ ምህረት ጥቐስ። ዕለት 1 ጥሪ 1890። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ብጣዕሚ ሓያላት ተወዳደርቲ። ሕራይ፣ ናብ ሳልሰይቲ ተሓታቲት ቤቲኤል ሰሎሙን ክቕጽል እየ። ሕራይ፣ ቤቲኤል ሰሎሙን፣ ኣጆኺ። ቅድሚ ምምጻእ ኢጣልያውያን ኣንጻር ራእሲ ኣሉላ መኸተ ዘልዓለ፣ ምስ ኢጣልያውያን ኮይኑ ንኸረን ዝሓዘ፣ ደሓር ኣንጻር ኢጣልያ መኸተ ከየልዕል ተሰጊኡ ብኢጣልያውያን ተታሒዙ ዝተቐትለ ፍሉጥ ኤርትራዊ መን ይበሃል? ራእሲ ወልደሚካኤል ሰሎሞን። በረምበራስ ካፍል ጎፋር። ናብ ሳልሳይ ሕቶ ንቕጽል ኣለና። ዓብደራሒም መሓመድ ዓሊ። ሕራይ፣ ኣስተውዕል። ብፕረዚደንት ራእሲ ተሰማ ኣስመሮም ዝምራሕ ዝነበረ ማሕበር ነጻነትን ዕብየትን ኤርትራ፣ ኤርትራ ንኤርትራውያን ወይ ከኣ ሊበራል ፕሮግረሲቭ ፓርት ዝተባህለ ናይ ናጽነት ምንቅስቓስ መዓስን ኣበይን ተመስሪቱ? ዕለት፣ ወርሒ፣ ዓመተ ምህረት ከምኡውን ቦታ ክትጠቅስ ኢኻ። ወርሒ 2፣ 1947 ኣብ ዓዲ ቀይሕ። ዕለት 18። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ሕራይ፣ ናብ ካልኣይ ተሓታቲ ክቕጽል እየ። መሓመድ ዑመር ኣድሓና ኣብ ሓጋዝ። ሕራይ፣ ኣስተውዕል። ኣብ መጀመርያ 50ታት ውድብ ሕቡራት ሃገራት ዝመዘዛ መርማሪት ኮሚሽን ኣርባዕተ ሓያላን ሃገራት ኣፍልጦኣ ብዛዕባ ውሽጣዊ ኩነታት ኤርትራ ኣዝዩ ውሱን እዩ ነይሩ። ን52 መዓልታት ኣብ ኣስመራ ኣብ ዝጸንሓትሉ ግዜ መጽናዕታ ብኸመይ ኣካይዳ? 52 መዓልቲ ጸኒሓ፣ 75 ህዝቢ ኤርትራሲ ናጽነት ከም ዝድግፍ፣ ንመራሕቲ ቀቢላታት ሓቲታ፣ ኣብቲ ግዜ ናይ ማሕበራት ሓለፍቲ ሓቲታ፣ ነቲ መልሲ ንውድብ ሕቡራት ቀሪባ ማለት እዩ። ነቶም ኣርባዕተ ታሽሙ ቀሪባትሎም ማለት ንዓበይቲ። ሕራይ፣ ደያኑ። ሙሉእ መልሲ። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ሕራይ፣ ሳልሰይቲ ተሓታቲት ቤቲኤል ሰሎሙን። ኣብ ሕዳር 1948 ሚኒስተር ወጻኢ ጉዳያት ኢትዮጵያ ነበር ኣኽሊሉ ሃብተወልድ ምስ ሚኒስተር ጉዳያት ወጻኢ ኣሜሪካ ጆርጅ ሲ ማርሻል ተራኺቡ፣ ኣሜሪካ ምምላስ ኤርትራ ናብ ኢትዮጵያ እንተደጊፋ ካብ ዝተኣትወላ ውዕል ጥቐሲ። ኣብ ካልኣይ ኲናት ኣብ ኤርትራ ሰራዊታ ብምምጻእ መዓስከር ክትከፍትን መደበር ሬድዮ ክትገብርን ዝብል ውዕል ወይ ከኣ ሰራዊታ ንክተእቱ ናብዛ ሃገር ክግበረሉ ምዃኑ ነጊሩ። ሕራይ ደያኑ። ሕራይ ሰለስተ ነጥቢ ሂቦም ኣለዉ ደያኑ። ጣቕዑላ። ሕራይ ናብ ናይ መወዳእታ ሕቶና ኢና ንቕጽል ዘለና። ዓብድረሒም መሓመድ ዓሊ። ሕራይ። ኣብ ብረታዊ ቃልሲ ህዝቢ ኤርትራ ተሳትፎ ደቂ ኣንስትዮ ኣብ ተዋጋኢ ሰራዊት ህዝባዊ ግንባር ብሚእታዊት ክንደይ ነይሩ? 21። 21 ኣይረኸባን። 23 ሚእታዊት እዩ ነይሩ። ሕራይ ካልኣይ ተሓታቲ መሓመድ ዑመር ኣድሓና። መሓመድ ዑመር ኣድሓና። ሕራይ ናይ መወዳእታ ሕቶ እያ። ኣስተውዕል። ካብ 10 ክሳብ 25 ነሓሰ 1969፣ 160 ተጋደልቲ ካብ ስሙር ሓይልን ካብ ቀዳመይትን ካልኣይትን ክፍልታት ዝተሳተፍዎ ዓቢ ጉባኤ ኣብ ሜዳ ኤርትራ ተኻይዱ ነይሩ። ኣብ 1969 ወርሒ ነሓሰ። እዚ ጉባኤ እዚ እንታይ ተባሂሉ ይፍለጥ? ኣዶብሓ። ሙሉእ መልሲ፣ ጉባኤ ኣዶብሓ እዩ ዝበሃል። ሕራይ፣ ናብ ቤትኤል ሰሎሞን ክቕጽል እየ። ራብዐይቲ ሕቶ። ሕራይ ተዳለዊ። ተጋድሎ ሓርነት ኤርትራ፣ ተሓኤ፣ ሜዳ ኤርትራ ካብ ሓደ ሰውራን ሓደ ውድብን ንላዕሊ ክስከም ኣይክእልን እዩ ዝብል ውሳኔ ዝሃበሉ መዓስ ነይሩ? ዕለት፣ ወርሒ፣ ዓመት ጥቐሲ። ሕራይ፣ ኣብቲ ካብ 14 ጥቅምቲ ክሳብ 12 ሕዳር 1971 ኣብ ሜዳ ኣራብ ዝተባህለ ቦታ ዝተኻየደ ቀዳማይ ጉባኤ እዩ ተወሲኑ ነይሩ። ስለዚ ክቡራት ተወዳደርቲ፣ ብጣዕሚ የመስግነኩም። ናብ ካልኣይ ጉጅለ ክንቀጽል ኢና። ስለዚ የቐንየልና። ግዙኣት ደጀን ንኹሎም ነዳያት ናይ ጭኩን ዋልታ ዘይጠፍእ ማሕታ ዕርዲ ውጹዓት ክምስ ዘይብል ሰራዊት ዋሕዝ ግዙኣት ደጀን ንኹሎም ነዳያት ናይ ጭኩን ዋልታ ዘይጠፍእ ማሕታ ውጹዓት ክምኽ ዘይብል ሰራዊት። ሰራዊት። ንዓለማዊ ውዲት ውጥን ፋሽን ስነት፣ ቀለቤት ሽርክነት ናይ ረብሓ ዓርክነት። ንዓወት ማናፌሶ ደርጊ ዝሃውተቶ፣ ሰውራና ከጽንቶ ንወራሪ ዘኽተቶ። ኣይተዓወተን ኮቶ ብናይ ሓፋሽ ጽኑዕ ተመክቶ። ካብ ምንታይ እዚ ኩሉ ዓወታ ናይ ጅግና ሰራዊት? ካብ ዓይነት ብረት፣ ካብ ብዝሒ ሰራዊት። ህጁም! እዋ ሕዝ ግዙኣት፣ ደጀን ኹሎም መዳያት፣ ናይ ጭቁን ዋልታ፣ ዘይጸበ ማዕታ፣ ውጽዓት፣ ከም ኸዘይብል፣ ኣቦ ማትዞም ዝኹሉ ፈኸራ፣ ዝኹሉ ሃጸብጸብ። ህዝባዊ ሰራዊት እሙን ዋሕስ ንቕድሚት ዝግስግስ፣ መድርሓል ዘርምስ፣ ወራራት ዝዕግስ፣ ራህዋ ዘንግስ፣ ኣብ ኤርትራና ሓዳስ። ካብ ምንታይ እዚ ኩሉ ዓወታ ናይ ጅግና ሰራዊት? ንዓስካ ተቓዓት ዕምበባ። ካብ ምንታይ እዚ ኩሉ ዓወታ ናይ ጅግና ሰራዊት? ካብ ጅግንነትን ጽንዓትን። ህጁም! ውድድር ናብ ካልኣይ ጉጅለ ቀጺልና ኣለና። ተወዳደርቲ ናብ መድረኽ ክዕድሞም እየ። ሕራይ ኣቡበከር ስሌማን መሓመድ ኑር ካብ ሓልሓል። ሕራይ ብሞራል ነእትዎም ተወዳደርትና። ያሲን መሓመድ ጃብር ካብ ዒላ በርዕድ፣ ከምኡውን ራሄል ኪዳነ ካብ ከረን። ኣቡበከር ስሌማን፣ ያሲን መሓመድ ጃብር፣ ከምኡውን ራሄል ኪዳነ። እዚ ውድድር ከመይ ተዳሊኹም ኣለኹም? እዞም ቅድሜኹም ዝጸንሑ ሪኢኹሞም ኣለኹም። እዛ ኣጆኹም። ሕራይ፣ ኣቡበከር ስሌማን፣ ብኣኻ ክጅምር እየ። ተዳሊኻ ዲኻ? ሕራይ፣ ኣስተውዕል። እምነት ክርስትና ናብ ኤርትራ ኣበየናይ ዘመን ኣትዩ? ኣበየናይ ክፍለ ዘመን ማለት እዩ? ኣብ ራብዓይ ክፍለ ዘመን። ኣጣቕዕሉ፣ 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 ኣጣቕዕሉ። ምሉእ መልሲ። ያሲን መሓመድ ጃብር። ያሲን መሓመድ ጃብር ካብ ዒላ በርዕድ። ቀዳሞት ተኸተልቲ ነቢይ መሓመድ ወይ ከኣ ኣሰሓባ ናብ ገማግም ቀይሕ ባሕሪ ኤርትራ መዓስ መጺኦም? ዓመተ ምህረት ኢኻ ክትጠቕሰለይ። 615። ኣጣቕዕሉ፣ ኣጣቕዕሉ። ዞባ ዓንሰባ ብጣዕሚ ሓያላት ዝኾኑ ተወዳደርቲ እዮም ቀሪቦምልና ዘለዉ። ስለዚ ነቶም ናይ ካልኦት ዞባታት እውን ነዚ ተኸታቲሎም እንታይ ክዳለዉ ከም ዘለዉ እዩ ዘእንፍት። ሕራይ፣ ሳልሰይቲ ተወዳዳሪት ራሄል ኪዳነ። ተዳሊኺ ዲኺ? እወ። ሕራይ። ኣብ ኣፍሪቃ ናይ መጀመርያ መስጊድ እምነት ምስልምና ኣበይ ሃገር ተደኲኑ ይርከብ? መንከ ይበሃል? ኣብ ኤርትራ ኣብ ከተማ ባጽዕ መስጊድ ሰሓባ። ኣጣቕዑላ፣ ኣጣቕዑላ፣ ኣጣቕዑላ። ሕራይ፣ ኣቡበከር ስሌማን መሓመድ ኑር፣ ካልኣይቲ ሕቶ። ንኢጣልያ ንፈለማ ግዜ እግራ ዘንበረትሉ ቦታ ናይ ኤርትራ ኣበይን መዓስን ነይሩ? ኣብ 1869 ኣብ ዓሰብ፣ ከባቢ ዓሰብ ማለት እዩ። ኣብ ወርሒ 2 ዕለት 16። ሕራይ፣ ኣብ እስከ ደያኑ። ሕራይ ክልተ ነጥቢ ሂቦሞ ኣለዉ ደያኑ። ዓሰብ ኮይኑ 15 ታሕሳስ 1869 እዩ። ሕራይ ንቐጽል፣ ናብ ዝቐጽል ውድድር። ካልኣይ ተሓታቲ ያሲን መሓመድ ጃብር። ሕራይ ያሲን። ኣንጻር ኢጣልያዊ መግዛእቲ እምቢታን ተቓውሞን ብምልዓሎም ኣብ ናኹራ ተኣሲሮም ዝነበሩ ሓርበኛታት ኤርትራውያን ነቲ ቤት ማእሰርቲ ሰይሮም ዝወጽሉ መዓስ ነይሩ? 89። 1910፣ 11። ሕራይ ኣይመለሳን፣ ኣይመለሳን። 17 ለካቲት 1899 እዩ ነይሩ። ሰበርቲ ናኹራ ካብ ናኹራ ኣብ ዝወፅሉ ግዜ ማለት እዩ። ሕራይ ሳልሳይ ተሓታቲ ራሄል ኪዳነ ካብ ንኡስ ዞባ ከረን። ኣብ መወዳእታ 19 ክፍለ ዘመን ኣብ ኤርትራን ሰፊሕ ክፋል ቀርኒ ኣፍሪቃን ዓቢ ጥሜት ተኸሲቱ ምንባሩ ይፍለጥ። እዚ ን4 ዓመት ዝቐጸለ ጥሜትን ደርቅን እዚ ብሕብረተሰብና እንታይ ተባሂሉ ይጽዋዕ? እስከ ሕቶ ድገመለይ። ሕራይ፣ ሕቶ ክደግመልኪ እየ። ኣብ መወዳእታ 19 ክፍለ ዘመን ኣብ ኤርትራን ሰፊሕ ክፋል ቀርኒ ኣፍሪቃን ዓቢ ጥሜት ተኸሲቱ ምንባሩ ይፍለጥ። እዚ ን4 ዓመት ዝቐጸለ ጥሜትን ደርቅን እዚ ብሕብረተሰብና እንታይ ተባሂሉ ይጽዋዕ? እዋይ፣ ዘስካሕክሕ ጥሜት። ዘበነ ካሒዳ። ሕራይ ናብ ሳልሳይ ሕቶ ንሰግር ኣለና። ኣቡበከር ሱሌማን። ኣቡበከር ሱሌማን፣ ኣስተውዕል። ድሕሪ ብዙሕ ፈተነታት ምምሕዳር ብሪጣንያ ብመገዲ ብሪጋደር ስታንፎርድ ዝምራሕ ዝነበረ ንማሕበር ኣልራቢጣ ኣልኢስላሚያ ናይ ምብትታን መስርሕ፣ ናብቲ ተቐማጢ ምዕራባዊ ቆላ ዝኾነ ህዝቢ ብምሕባል ካብ ኣልራቢጣ ኣልኢስላሚያ ብምፍላይ ንኽምስረት ዘጣጥሖ ማሕበር ወይ ሰልፊ እንታይ ይበሃል ነይሩ? ኣልራቢጣ ኣልኢስላሚያ ማሕበር ናጽነት። ሕራይ ደያኑ። ኣይመለሳን። ሕራይ ኣልራቢጣ ኣልኢስላሚያ ምዕራባዊ ቆላ ተባሂላ እያ ትጽዋዕ። ካልኣይ ተሓታቲ፣ ኣሜሪካ ናብ ካልኣይ ኲናት ዓለም ክትኣቱ እናተዳለወት ብሕዳር 1941 ኣብ ጉራዕ መዕርፎ ነፈርቲ ክትሰርሕ ወሲና። እዚ ንነፈርቲ ኲናት እንግሊዝ ቅልጡፍ ኣገልግሎት ክህብ ዝተሰርሐ ፕሮጀክት እዚ እንታይ ዝብል ምስጢራዊ መጸውዒ ነይርዎ? ንወተሃደራት እንግሊዝ ምስታይ ማለት እዩ። ሎጂስቲክ ገለ ምስታይ ማለት እዩ። ምብጽጻሕ። ሕራይ፣ ግዜ ኣኺላ ኣላ። ፕሮጀክት 19 ተባሂሉ ይጽዋዕ። ንብሕጂ ክትወዳደሩ ከለኹም ሕዝዋ። ሕራይ፣ ናብ ሳልሰይቲ ተሓታቲት ራሄል ኪዳነ፣ ቁጽሪ 3 ሕቶ ክሓትት እየ። ራሄል ተዳለዊ። እቲ ካብ ምጅማር 1940ታት ጀሚሩ ዝተኻየደ ፖለቲካዊ ቃልሲ ህዝቢ ኤርትራ፣ ብ2 ታሕሳስ 1950 ብፈደራል ብይን ባይቶ ሕቡራት ሃገራት ምስ ተዓጽወ፣ ደገፍቲ ሕብረት ናጽነትን ዝኾኑ ወገናት ብ31 ታሕሳስ 1950 ሓደ ዓቢ ናይ ሓባር ጉባኤ ኣብ ኣስመራ ኣካይዶም። ጉባኤ ሰላም። ጉባኤ ሰላም፣ ኣጣቕዑላ፣ ኣጣቕዑላ፣ ኣጣቕዑላ። ጉባኤ ሰላም ተባሂሉ እዩ ዝጽዋዕ። ሕራይ፣ ናብ ናይ መወዳእታ ሕቶ ንሰግር ኣለና። ኣቡበከር ሱሌማን፣ ከመይ ይስምዓካ ኣሎ? ሕራይ፣ ክቕጽል እየ። ኮኾብ ዝኣርማኣ ባንዴራ ህዝባዊ ግንባር ሓርነት ኤርትራ ኣበየናይ ፍጻመ እያ ተወሲና? ኣብ ቀዳማይ ጉባኤ ህዝባዊ ሓይልታት ሓርነት ኤርትራ ኣብ 1977። ኣጣቕዕሉ፣ ኣጣቕዕሉ፣ ኣጣቕዕሉ። ሕራይ፣ ኣብ ቀዳማይ ውድባዊ ጉባኤ ህዝባዊ ግንባር ሓርነት ኤርትራ እያ ተወሲና። ሕራይ ንቐጽል። ካልኣይ ተሓታታይ ያሲን መሓመድ ጃብር። ናይ መወዳእታ ሕቶ። ኣብ ግዜ ሓርነታዊ ቃልሲ ንስምረት ውድባት ኤርትራ ተሓኤን ህግሓኤን፣ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ማለት እዩ። ነዚአን ተባሂሉ ብዙሕ ፈተነታት ተኻይዱ እዩ። ሓደ ካብኡ ስምምዕ 20 ጥቅምቲ 1977 ነይሩ። ወከልቲ ተሓኤን ህግሓኤን ኣበየነይቲ ሃገርን ከተማን ተራኺቦም እዮም ኣብ ስምምዕ በጺሖም? ካርቱም። ኣብ ሱዳን ካርቱም። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ሕራይ፣ ናይ መወዳእታ ተሓታቲት ራሄል ኪዳነ ካብ ንኡስ ዞባ ከረን። ሕራይ ኣስተውዕሊ። ኣብ ኲናት ምስ ጸላኢ ድሕሪ ምውዓሉ፣ ኣብ ኲናት ምስ ጸላኢ ድሕሪ ምውዓሉ፣ ሎሚ ኣዛኒት ኣድሚጻ፣ እንሆ ኸኣ ንፈለማ ግዜ ንሕናን ገዛእትናን ገጽ ንገጽ ተራኺብና ተዋጊእና። ድሕሪ ደጊም ኣብ ዓራት ድቃስ የለን ዝበለ ሓርበኛ ተጋዳላይ መን እዩ? ሕቶ ክደግመልኪ። ኣብ ኲናት ምስ ጸላኢ ድሕሪ ምውዓሉ፣ ሎሚ ኣዛኒት ኣድሚጻ፣ እንሆ ኸኣ ንፈለማ ግዜ ንሕናን ገዛእትናን ገጽ ንገጽ ተራኺብና ተዋጊእና። ድሕሪ ደጊም ኣብ ዓራት ድቃስ የለን ዝበለ ሓርበኛ ተጋዳላይ መን ይበሃል? ኣጆኺ ፈትኒ። እብራሂም ዓፋ። ተጋዳላይ ኢብራሂም ዓፋ ኣይኮነን። ሓመድ ኢድሪስ ዓዋተ፣ ሓርበኛ ሓመድ ኢድሪስ ዓዋተ። ምኽንያቱ ንመጀመርያ ምስ ጸላኢ ዝተጋጠሙሉ መድረኽ ስለ ዝኾነ። ሕራይ፣ ክቡራት ተወዳደርትና የቐንየልና። ካልኣይቲ ጉጅለ ሕቶይ ኣብዚ ወዲኤ ኣለኹ። ሞራል፣ ሞራል ሃብዎም። ከምዚ ክንከታተሎ ዝጸናሕና፣ እዚ ክልተ ዙርያታት ናይዚ ውድድር ተዛዚሙ ኣሎ። ኣብዚ ውድድር እዚ ክልተ ዕዉታት ኮይኖም ተረኺቦም ኣለዉ። እዚኦም ክልተ ዕዉታት ናብቲ ብዞባ ደረጃ ዝግበር ናይ ፍጻመ ውድድር ሓሊፎም ኣለዉ። ኣብ ዝመጽእ መደብና ተመሳሳሊ ናይ መጻረዪ ውድድር ክህልወና ስለ ዝኾነ፣ ሓቢርኩም ክትከታተሉና እንዳዓደምና፣ ንሎሚ ሒዝናዮ ቀሪብና ዝነበርና መደብ ኣብዚ ወዲእና ኣለና። ሰላም ቅነ። ቡያ ኣሰር። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሃየ ሃየ ኣበርቲዕና ንዕየ፣ ንጎብለል ቡያ ሓቢርና ንጉየ። መን መለሰ? መን ነገሰ? ቡያ ቡያ ናብ ቡያ፣ ብፍልጠት ቅያ ቡያ ቡያ።